ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ፣ ጸሓፊ ፊሎ ወዲ ባርጁ፣ ትረኻ ሃብቶም ሓጎስ። መጀመርታ ናይ ብርዒ ስማ ሰናይት ንበላ። ሓቀኛ ስማ ግና ንግዚኡ ይጽንሓልና። ሰናይት ኣብ ዞባ ደቡብ ንኡስ ዞባ ደቀምሓረ ትነብር ዝነበረት፣ ዝተወለደትሉ ዓዲ ግን ንግዚኡ ይጽንሓልና። ከምቲ ንቡር ድማ ስድራኣ ተኸናኺኖም ተንከባኺቦምን እዮም የዕብዮማ። እቲ ጉቡእ ዕድመ ጓል ምስ በልዐት ስድራኣ ከነምስለኪ ኣለና ኢሎም ምስ ሓደ ንዓኣ ዝመስል ኢሎም ዝሓሰብዎ መንእሰይ ኣምርዐውዋ። ሰናይት በቲ ስድራኣ ዘምጽኡላ ሰብኣይ ዕግብቲ ኣይነበረትን። ማለት ድሮ ብሕጹነት ከላ እያ ምስቲ ዝተመርዓወቶ ሰብኣይ ጭቕጭቕ ጀሚራ። እቲ ጭቕጭቕ ድማ እንሆ ሕጽነቶም ከይወድኡ ካብ ገዝኣ በሪራ ወጺኣ። ናበይ ኢኺ እንተተባህለት ናብ እግረይ ዝመርሓኒ እያ ትብል ነይራ። ድሕሪ ክልተ መዓልቲ ድማ ኣስመራ ኣትያ። ናበይ ከም ትኸይድ ጠፊእዋ ዓወንወን እንዳበለት ሓደ ሰብኣይ ረኸብዋ። እዛ ጓለይ ካበይ ኢኺ መጺኺ? ደሓን ዲኺ ደኣ ገለብለብ ትብሊ? ደሓን እየ ኣቦ፣ ደሓን ከኣ ኣይኮንኩን፣ ገዛይ ጠፊኡኒ በለቶ። ወዮም ሰብኣይ ብድንጋጸ ተበሊዖም፣ ዋይ ጓለይ ቅድመኺ ስጥሐኒ፣ ንዕናይ እሞ ምሳይ ቀስ ኢልኪ ትኸዲ ኢሎም ሒዞማ ንገዝኦም ምስ ከዱ፣ ሰበይቶም እንታይ ዝኾነት ጎርዞ እዮም ሒዞምለይ መጺኦም እንዳበላ ቅርብ ኢለን ከዘራርብኦም ጀመራ። እዛ ጓለይ ካበይ ዲኺ መጺኺ? ደሓን ዲኺ? በላኣ ብጽባቐኣ እናተገረማ። ሰናይት የዒንታ ንብዓት ቁጽርጽር እንዳበለት፣ ደሓን እየ ኣደ፣ ኣነ ካብ ደቀምሓረ እየ መጺአ። ስድራይ ምስ ዘይደልዮ ወዲ ብግዴታ መርዕዮምኒ። ድሮ ድማ ኣብ ሓዳርን ገለን ከይበጻሕና ኣብ ሕጹነት ከለና ሰኺሩ እንዳመጸ ረቢሽኒ፣ እንዳሃረመኒ እውን ኣሳቒኒ። ኣነ ኸኣ ስቓይ ከቢድኒ ገዲፈዮ ሃዲመ መጺአ። ሕጂ ግን በጃኽን ማማየ ስራሕ ትፈልጥኦ እንተለክን የእትዋኒ በለተን። ወየን ሰበይቲ ምስቲ ናተን ዝተገብረ መርዓ ተመሳሳሊ ኮይኑ ጸኒሑ። ብዕላል ሰናይት የዒንተን ንብዓት ጀረብረብ እንዳበላ፣ ኣጆኺ እዛ ጓለይ ቅድመኺ ስጥሐኒ፣ ኣብዛ ጥቓና ኣሎ እንዳ ካፈ ኣብኣ ከእትወኪ እየ በላኣ። ሒዘንኣ ናብቲ ካፈ ከዳ። ነቲ ዋና ካፈ ረኺበን ድማ ብዛዕባ ሰናይ ተዘራረብኦ። ዋና ካፈ ጸገም የብሉን ክትጅምር ትኽእል እያ ኢሉ ግቡእ ስራሕ ጀመራ። ሰናይት ስራሓ እንዳሰርሐት ነዊሕ ኣዋርሕ ኣቑጸረት። ምስ ግዜ ድማ ናብቲ ካፈ ዝመላለስ ሓደ ናይ ደገ ዲያስፖራ ተላለየት። ሌላኦም ደልዲሉ ድማ ናብ መርዓ በጽሐት። ድሕሪ እዚ ሓዳር ገይራ ንኣስታት 2 ዓመት ጽቡቕ ናይ ሓዳር ግዜ ድሕሪ ምሕላፍ፣ ወላድ እንተበለት ውላድ ትመስክር። ንበዓል ቤታ ንኺድ ሕክምና ንመርመር ተበለቶ፣ ከምዚባ ከምዚባ እንዳበለ የታርፋ። ካብ ሓሳባታ ገዲፍዋ ድማ ናብ ቦትኡ ምስ ተመልሰ፣ ብውሽጢ ውሽጢ ካብ መቕርቡን ናይ ቀረባ ፈለጥቱን ከም ዘይወልድ፣ ብሓደጋ መኪና ፍረ ነብሱ ከም ዝተሃርመ፣ ብሕክምና እውን ከም ዘይወልድ ከም ዝተነግረ ነገርዋ። ድሕሪ እዚ ሰናይት ብሕርቃን ዝኣክል ነቲ ሃገርገር ዝብል ገዛ ገዲፋትሉ ናብታ ዝነበረታ ስራሕ ተመልሰት። ከም ቀደማ ስሩዕ ስራሓ ጀመረት። ቀጻሊት ህይወት መሊሳ ድማ ፈትየካ ፈትየካ ዓርኪ ሒዛ ነቲ ናይ ደገ ሰብኣይ ኣለኹ ምሳኻ እንዳበለት ጉዕዛኣ ቀጸለት። ሃንደበት ዝሓዘቶ ኣፍቃሪኣ ንኺድ ንኺድ ተባሂሎም ምስ ሳምሳሪ ተቋጺሮም ብዛዕባ ገንዘብ ተሰማሚዖም ንሱዳን ተበገሱ። ሱዳን ድማ ብሰላም ኣተዉ። ከሰላ በጺሖም ናብ መዕቆቢ ስደተኛታት ወዲ ሸሪፋይ ኣትዮም። ድሕሪ ወርሒ ድማ መኪና ተጻዒኖም ናብ ዓብዪ መዓስከር ሸገረኣብ መጺኦም። ግቡእ ኣስማቶም ተመዝጊቦም ሕጋዊ ወረቐት ንኸውጽኡ ከም ሰቦም እንዳተጸበዩ ከለዉ፣ ሰናይት ንፍናን ኣፍቃሪኣ፣ ፍናነይ፣ ኣነ እዚ መዓስከር ጸሊአዮ፣ ሕማቕ ኣለኹ፣ በጃኻ ብገለ ውሰደኒ በለቶ። ፍናን፣ ሕራይ ንዕናይ ከምኡ ይሓይሽ እንተኢልኪ ደኣ ኢሉ ሓንቲ ንእሽተይ ገዛ ንሰብ ዘይኮነስ ንየእዱግ ዘይትምነየላ ገዛ ተኻረየላ። ሰናይት ርእይ ምስ ኣበለቶ ብስንባደ፣ ኣብዚ ኢና ክንነብር ኢላ ንስደት ካብ ውሽጢ ልባ ረገማቶ። ነዚ ንኽንረክብ ኢልና ኢና ክንድዚ ጸደፍደፍ ዳበልና መጺና። ፍናነይ፣ ንምሸቱ ኸ እንታይ ኢና ክንገብር? በለቶ። ፍናን፣ ደሓን ኣይትጨነኺ፣ ኣጆኺ ሰኒ፣ እንታይ ከይንኸውን፣ ዘይከም ሰብና ኢና እንዳበለ ሞራል የስንቓ እሞ፣ ሰናይት ግን ሱዳን ከምዚ ግዲ ዘይተጸበየቶ ጸኒሕዋ፣ ርእሳ እውን ክትኣምኖ እንተደለየት ምእማን እዩ ኣብይዋ። ፍናን ናብ የሕዋቱ ደዊሉ፣ ናይ ቀለብ ስደዱለይ እንዳበለ ንግሆ ንግሆ ጨንቕ ኣበሎም። ይኣኽሎ እዩ ብምባል 150 ዶላር ሓወሉሉ። ዘድልዮም ንብረት ገዝኦምን ቀለቦምን ድማ ሸመቱ። ወየን 150 ዶላር ከይመልኣ ተወዲኤን። ፍናን ካልኣይ ግዜ ወርሒ ከይኣኸለ ሓውሉለይ ከይብሎም ተሰኪፉ፣ ክሳብ ወርሒ ትኣክል ስቕ ከይብል ጓል ሰብ ሒዙ ዓቕሉ ጸቢብዎ የማን ጸጋም በለ። ሰናይት ከይትሕግዞ ኸዓ ሓጋዚ የብላን። ብኡ ንብኡ ድማ ናብራ ተሪርዎ። ሰናይት ክሰርሕ ኣለኒ ብምባል ስራሕ ጀመረት። ገዛኣ ቁሩብ ከተረጋግእ ጀመረት። ፍናን ግን በዚ ናብራ ኣይዓገበን። ንሰናይት ብፍቕሪ ብምሓዙ ጭንቀት ጥራይ እዩ ኮይኑ። ምስ ነብሱ ተዘራሪቡ ድማ ሓደ ሓሳብ ይሓይሽ ዝበሎ ውሳነ ወሰነ። በቃ ከምዚ ኢልካ ናብራ ኣይኮነን፣ ኣነ ክውስን ኣለኒ፣ ሰናይት እውን ደድሕረይ ተርክበኒ ኢሉ ንሊብያ ክብገስ ወሰነ። ንሰናይት ድማ ተስፋ ንኸይትቖርጽ ኮፍ ኣቢሉ ከረድኣ ጀመረ። ሰናይተይ፣ ኣብዚ ኣነን ንስኽን ተታሒዝና ዋላ ሓንቲ ነምጽኦ ለውጢ የብልናን። ስለዚ ኣነ ንሊብያ ክኸይድ ኣለኒ በቃ። ሊብያ ኣለኹ እንተኢለዮም የሕዋተይ ግድን እዮም ክኸፍሉለይ። ካብኡ ኣነ ዕድለይ ክርኢ እየ። ብድሕሪኡ ድማ ንስኺ ትብገሲ። ዝያዳይ ኢሉ ኮፍ ኣቢሉ ከረዳድኣ ፈተነ። ሰናይት ግን ክትቅበሎ ኣይከኣለትን። እውይ፣ እውይ፣ ኖኖ ፍናነይ፣ በጃኻ፣ በጃኻ ኣይትግደፈኒ። ኣነ ብድሕረኻ ሰብ ኣይከውንን እየ። ፍናነይ፣ በጃኻ ኣይትፋለየኒ። እንዳበለት ብዓውታ ዝኣክል የዒንታ ዓዝዓዝ ንብዓት ጥራይ ኮይና ተረፈት። ፍናን ግን ዝሓሰቦ ከይገበረ ሰላም ስለ ዘይድቅስ ንብዓት ኣፍቃሪቱ ንብዓት ኮይኑ ኣይተሰምዖን። በቃ ሶኒየ፣ ኣጆኺ ኣይትንብዒ። እዚ ናይ ሎሚ ንብዓትኪ ጽባሕ ሓጎስ እዩ። ሕጂ ግን ኣይትንብዒ። ኣጆኺ። ሕጂ ግን ኣጆኺ ኣይትንብዒ። መሪቕኪ ጥራይ ኣፋንውኒ በላ። ኣታ ፍናነይ፣ ካን በቃ ወሲንካ ኢኻ? ኢላ እንዳነብዐት ለመነቶ። በል ደሓን፣ እንታይ እሞ ክብል? ዕድለይ እንዳኣሉ። ጻዕዳ ይስናዕኻ ፍናነይ፣ እሾኾ ይውጋእኻ። ኢላ ስዕም ኣቢላ ኣፋነወቶ። ፍናን ሳንጥኡ ኣልዒሉ ጉዕዞ ሊብያ ሄሉ ጀመሮ። ሙሉእ ለይቲ ቀትርን ክጓዓዝ ሓዲሩ ውዒሉን ካርቱም ኡምዱርማን በጺሑ ቴለፎና ደውልኒ ኢሉ ድማ ናብ ሰናይት ደወለ። ሄለው ሰናይተይ። ሰናይት ድምጺ ኣፍቃሪኣ ምስ ሰምዐት ንብዓት የዒንታ ምቁጽጻር ሰኣነቶ። እንዳነብዐት፣ ሄለው ፍናነይ፣ ከመይ ኣቲኻ? ደሓን ዶ ኣቲኻ? በለቶ፣ ቃላት ኣብ ምጥርናፍ ስኢናቶ ሕንቕንቕ እናበለት። ፍናን እውን ምሳኣ ከሎ ተሰሚዕዎ ዘይፈልጥ ስምዒት ክስምዖ ጀመረ። ምፍልላይ ግዲ ኮይኑ፣ ጠዋሊኡ እታ ኣብ ኢድካ ዘሎ ወርቂ ዳርጋ ጨርቂ ትብል ምስላ ትዝ ዝበለቶ። ባዕሉ ንባዕሉ እንዳተዛረበ፣ ሰናይት ድማ ቅልውልው እንዳበለት፣ ሄለው ትብል ነይራ። ፍናን ሃንደበት ካብ ኣትይዎ ዝጸንሐ ሓሳብ ወጺኡ፣ ሰናይተይ፣ ብሰላም ኣትየ ኣለኹ። ኣጆኺ ኣይትሻቐሊ። ኣብ ዘዕረፍኩሉ ቦታ ኮይነ ክድውለልኪ እየ። ሰናይተይ፣ ኣይትሕመቒ። ክሳብ ድውለልኪ ድማ ስራሕ ኣይተቋርጺ። ተስፋ እውን ኣይትቑረጺ። ኣጆኺ፣ ኩሉ ክሓልፍ እዩ ኢሉ ዓቢ ሞራል ኣስነቓ። ኣብ ቴለፎን ስዒሙ ተፋነዋ። ያላ ዘለካ ንብረት ጥርንፍ ኮይኑ ሎሚ ከም ዝብገሱ ተነግሩ። ፍናን በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን ኢሉ ኣብ ገጹ ማዕቲቡ ኣብ መኪና ተሰቕለ። ጉዕዞ ሳህራ ድማ ሄሉ ጀመሮ። ቅድሚ ናብ መኪና ምስቃሉ በቲ ሒዝዋ ዝነበረ ቴለፎን ናብ ሰናይት ኣፍቃሪቱ ቁጽሪ ቴለፎን ናይቲ ዘበግሶ ዘሎ ሳምሳሪ ሰደደላ። ሰናይተይ፣ ዝኾነ መልእኽቲ ይኹን ደሃይ ክትፈልጢ እንተደሊኺ፣ ናብዛ ሰዲደልኪ ዘለኹ ቁጽሪ ቴለፎን ደዊልኪ ርኸብዮ እትብል ሓጻር መልእኽቲ ሰደደላ። ተበገስ ኮይኑ ጉዕዞ ቀጸለ። ሰናይት ኣብታ ንሰብ ዘይኮነ ንየእዱግ ዘይትምነለያ ገዛ ንበይና ምስ ቅዱስ ሚካኤል ልመናን ለበዋን ጸሎትን ጀመረት። ኦ ቅዱስ ሚካኤል ኣቦይ፣ ስለ ኩሉ ዝገበርካለይ የመስግነካ። ነዚ ምስኪን ፍቑር ወድኻ ጽላልካ ኣንብረሉ። ሕማቕ ኣይተስምዓኒ። ዝኸዶ ዘሎ መገዲ ኣዝዩ ከቢድ እዩ እሞ ባዕልኻ ሓልወለይ እንዳበለት ንቅዱስ ሚካኤል ለመነቶን ኣብ ብርኩ ተወደቐትን። ኣሜን ኢላ ድማ ናብ ስርሓ ወፈረት። ዘስርሓ ዝነበረ ወዲ ገጽ ሰናይት ርእዩ ሕማቕ ከም ዘላ ኣስተውዒሉ ክሓታ ኢሉ ቅርብ በላ እሞ፣ ደሓን ዲኺ ሰናይት? በላ። ሰናይት፣ "ደሓን እዩ ሓበን ሓወይ" በለቶ። ሓበን ግን ደሓን ከም ዘይኮነት ፈሊጡ ጽቡቕ ገይሩ ሓቲታ። ኩሉ ድማ ከይሓብአት ነገረቶ። ብኸመይ ከም ዝመጸት፣ ኣብ ኤርትራ እንታይ ዓይነት ህይወት ከም ዘሕለፈት፣ ንሱዳን ከመይ ከም ዝመጸትን ዘላቶ ሃዋህውን ዘጨንቓ ዘሎ ኩነታት ኣፍቃሪኣን በብሓደ ኩሉ ነገረቶ። ሓበን ድማ ብድንጋጸ ከብዱ በሊዓቶ። ምሉእ ብምሉእ ዓቕሙ ዘፍቅዶ ዘበለ ክሕግዛ ቃል ኣተወላ። ካብ ሰራሕተኛታት እውን ብፍሉይ ክሪኣ ጀመረ። ከም ሓገዝ ኢሉ ሓሲቡ ድማ ዝያዳ እተን ሰራሕተኛታት ክኸፍላ ሓሰበ። "ኣጆኺ ሰኒ ሓፍተይ፣ ኣይትጨነቒ፣ ኣነ ኣለኹ ምሳኺ" ኢሉ ተስፋ ሃባ። ሰናይት ተጻዒንዋ ዝሓደረ ሻቕሎትን ፍርሕን ብቓላት ናይ ሓላፊኣ ፍኹስ ኢልዋ። ንሓበን ምልክት ሕራይ ዘመልክት ርእሳ እንዳነቕነቐት ፍሽኽ በለቶ። ነቲ ስራሕ ድማ ከም ናታ ክትሪኦ ጀመረት። ፍናን ጉዕዞ ሳህራ ከም ማይ ሰትይዎ ፍርቂ ምስ በጽሐ፣ በተ ናይቲ መኪና ናህሪ ዕውልውል ኢልዎ ደቂሱ እናተጓዕዘ ከሎ፣ ብሕልሚ ሰናይት ኣፍቃሪቱ "ኣይጠልመካን እየ" ኢላ ትጠልሞ ኮይኑ ተሰምዖ እሞ፣ ብስንባደ ፍናን ብር ኢሉ የማን ጸጋም ቀባሕባሕ በለ። በተን ሓመድ መሊአን ዝነበራ ኣዒንቱ በብሓደ ንኹሎም ኮለሎም። ነቲ ምስኡ ተጸጊዑ ዝነበረ ወዲ ድማ ሕሹኽ በሎ። "ዓርከይ፣ ደቂሰ ሃተፍተፍ ክብል ጸኒሐ ምሽ?" ኢሉ ሓተቶ። ወዮ ወዲ ትቕብል ኣቢሉ፣ "እወ፣ ክትህተፍትፍ ጸኒሕኻ። ሰናይተይ ንዓይ ከም ዘይግብኣንን እዩ ክትብል ጸኒሕኻ" በሎ። ፍናን ብኸተፍትፎ ዝጸንሐ ቃላት ሓፊሩ ድንን ድንን በለ። ወዮ መንእሰይ፣ ካልኦም እዩ ገፊእዎም ዘሎ። መኪና እንዳተሓምበበት ሰሃራ ንኽትውድኦ ናይ ከባቢ 3 ሰዓት ምስ ተረፋ፣ ፍናን ብማይ ጽምኢ ኣፉ ክልከት ጀመረ። ብትሑት ድምጺ ድማ፣ "ማይ፣ ማይ" እንተበሎም፣ ካበይ እዮም ክህብዎ? ንባዕሎም ጎረሮኦም ዘተርክሰሎም እዮም ዝደልዩ ነይሮም። ድሕሪ ቁሩብ ጉዕዞ እውን ፍናን ድምጺ ማይ ሓሊፍዎ የዒንቱ ሰለምለም ከብል ምስ ጀመረ፣ ሓደ ወዲ እዝግሄር ንኣውቲስታ ብጋቤና ገምገም ኣቢሉ፣ "ኣውቲስታ፣ ሰብ ይመተና ኣሎ፣ ማይ እባ ቁሩብ ሃበና" በሎ። ወይ ኣውቲስታ ግዲ ከይገበረ፣ ኣብ ናይ በንዚን ዝመልአ ናይ 5 ሊትሮ ማይ ኢዱ ስድድ ኣቢሉ ኣቐበሎ። እቲ ማይ ኣይኮነን ብጎረሮኻ ጌርካ ናብ ከብድኻ ክተእትዎ፣ ብዓይንኻ ከማን ክትሪኦ ኣይህብህገካን እዩ። ግን እንታይ ይግበሩ? ኣማራጺ የብሎምን። በንዚን ይኹን ናፍታ ኣየገድሶምን። ጎረሮኦም ኣተርኪሶም ህይወቶም ክመልሱ ጥራይ እዩ ነይርዎም። ኣይሓመቑን እውን። ንኸይወድቁ ከይፈርሑ፣ መኪና ከም ንፋስ እንዳተሓምበበት የማን ጸጋም እንዳበሉ ጎረሮኦም ኣተርኪሶም ናብ ንቡር መለስዎ። ፍናን ቁሩብ ማይ ምስ ሰተየ ናብ ንቡር ተመልሰ። ቀባሕባሕ እናበለ ጉዕዞኡ ቀጸለ። ሰናይት ስራሕ ናይ ሓበን ከም ናታ ኮይኑ ተሰሚዕዋ፣ ንሓበን ንኽትሕጉስ ጸደፍደፍ ክትብል ጀመረት። ወዮ ፍናን ኣብ ሕማቕ ኩነታት ከም ዘሎ ረሲዓ፣ ኣፋ 3 ሜትሮ ሃህ ኣቢላ ክትስሕቕ ጀመረት። ወዮም ዓማዊል ድማ ሰሓቕ ሰናይት ኬፍ ሂብዎም፣ 24 ሰዓት ኣብቲ እንዳ ሻሂ ምምላስ ኮይኑ ስርሖም። ሓበን ብናይ ሰናይት ስራሕ ምሉእ ብምሉእ ዓጊቡ፣ ንሰናይት ዓይኒ ከንብረላ እውን ጀመረ። ሰናይት ንኹሎም ናይቲ ገዛ ዓማዊል ኣብ ኢዳ እያ ጨቢጣቶም። እዚ ገንዘብ ኣለዎ፣ እዚ ገንዘብ የብሉን እንዳበለት እያ ክትፈላልዮም ጀሚራ። በብቑሩብ እውን ኣብቲ ስራሕ ከተስፋሕፍሕ ደልያ፣ ገንዘብ ረሳሕ ከም ሽሙ፣ ገንዘብ ንሰናይት ንኸጋግያ ይድንድና ነበረ። ኩሎም መናእሰይ እውን ብፍቕራ ወዲቖም፣ ኩሉ ግዜ ብዝሕዝዎ ገንዘብ ተኣማሚኖም፣ "ምሳይ እያ ትሓድር፣ ምሳይ እያ ትሓድር" እናበሉ ክበኣሱ ብዓይና ትርእዮም ኣላ። ግን ዓቕሚ ጓል ኮይንዋ ሃንደበት ንድሕሪት ተመሊሳ፣ "ዓኽ! ፍናነይ እንተዝህሉ እኮ ከምዘይ ምገበሩኒ። ኣመንዝራ ተረኺበስ ምሳያ ምሳያ ትሓድር እንዳበሉ ክበኣሱለይ። ወይ ኣነ እቲ ጉደይ" እናበለት ኣብ ክሽነ ናይቲ ስራሕ ኣትያ ክትበኪ ጀመረት። ሓላፊኣ ሓበን ነቶም ብሰንካ ክበኣሱ ዝጸንሑ ዓማዊላ ናይቲ ገዛ ክዓርቆም ጸኒሑ ንውሽጢ እቲ ስራሕ ኣትዩ ንሰናይት ደልዩ ስኢንዋ ኣብ ውሽጢ ክሽነ ንበይና ክትነብዕ ምስ ጸንሓቶ ሓበን ሰንቢዱ፣ "እሂ ሰናይተይ፣ ደሓን ዲኺ? እንታይ ኮንኪ ትነብዒ ኣለኺ?" ኢሉ ብየእዳዋ ንብዓታ እንዳሓንሰሶ ከሎ ኣብ ካልእ ስምዒት ኣተወ። ስምዒታቱ ተረዲኡ ንነብሱ ገኒሑ፣ ኣጆኺ ኣጆኺ እባ ኣይትንብዒ እናበለ ኣዘሓሒሉ ጸገማ ክሓታ ጀመረ። ሰናይት ዝርዛሕ እናነብዐት፣ ኣንታ ሓበን ሓወይ፣ ረኣዮም እባ ዝገብሩ ዘለዉ። ኣነ እኮ ሰይቲ ሰብኣይ እየ። እቲ ብማዕዶ ዝሰምዕን ዝርእንከ እንታይ እዩ ክብለኒ? ኣመንዝራ ኮይነ ድየ ተሰሚዐዮም ብገንዘብ ክወስዱኒ ዝሓስቡ ዘለዉ? በለቶ። ሓበን፣ ኖ፣ ከምኡ ኣይትበሊ ሰናይት፣ ኣጆኺ፣ ኣነ ኣብዚ ምሳኺ ከለኹ ማንም ሰብ ዝቐርበኪ የለን። ሕጂ ግን ንዕናይ ገጽኪ ተሓጸቢ፣ ከም ቀደምኪ ስራሕኪ ስርሒ ኢሉ ሒዝዋ ምስ ወጸ፣ ኣብቲ ስራሕ ወረ ናይ ሰናይት ዝሰምዐ ኣነ ዝብል ዕሉል ሰምሳሪ ምስ ረኣያ ኣይጸልኣን፣ ኣብ ዓይኑ ድማ ኣተወት። ጠላሕ ኢላቶ ኢዱ ሓፍ ኣቢሉ፣ ንዒ ሽኮሪና፣ ክልተ ኮካ ሒዝኪ ንዒ ኢልዋ። ሰናይት ማይን ክልተ ኮካን ሒዛትሉ ምስ ከደት፣ ወዮ ሰምሳሪ ብጽባቐኣ እናተገረመ ብውሽጡ፣ ኣንታ ሓቀዮም እባ ፈነግነግ ክብሉላ፣ ክንደይ ዲኣኻ ትጽብቕ እያ፣ ኣይትጸብቕ እናበለ ኩርሲ ስሒቡ ኮፍ ንኽትብል እውን ዕድመ ኣቕረበላ። ሰናይት ከምቲ ሓሪቓቶ ዝጸንሐት ኣይኮነትን፣ ብፍሕሽው ገጽ እያ ተቐበለቶ። ሕራይ ኢላ ኸኣ ኮፍ በለት። ኮኮኣ እንዳሰተየት ድማ ፍሽኽታ ለገሰትሉ። ጎበዛይ ብፍትወታ ንኽማረኽ ግዜ ኣይወሰደሉን። መን ኢኺ እሞ ሽምኪ? ኢሉ ሕቶ ጀመረላ። ሰናይት ድማ እንተ ፈውሲ ነጺግላ፣ እንተስ ሰይቲ ሰብኣይ ምዃና ረሲዓ፣ ወላስ ኮኾብ እዩ ደስ ኢልዋ፣ ደስታ እንዳተሰምዓ እያ ተላልያቶ። ሙሉእ ሽማ ኣድራሻኣ ድማ ነገረቶ። ሰምሳሪ ዕላላ መሲጥዎ፣ ናይ 400 ኮኮ ኣዚዙ ዝነበረ ከም ብሓድሽ ጀበና ሓበሻ ንኸተስትዮ ኣዚዝዋ። ሰናይት ብድድ ኢላ ሕራይ በለቶ። ከይደንጉየት እውን ዘድልዮ ኣቑሑት ቡንን ቀራርብ በበለቶ። ቡኖም እንዳሰተዩ ዕላል ቀጸሉ። ወዮ ሰምሳሪ ንሰናይት ሕቶ ብሕቶ እዩ ገይርዋ። ካበይ ዲኺ መጺኺ? ምስ በላ፣ ሰናይት እንታይ ከም ትኸውን ዘላ ብዘየረድኣ ምኽንያት፣ ኣነ ካብ ዞባ ደቡብ እየ መጺኤ። ደቀምሓረ ትፈልጣ ዲኻ? ሓጺር መልሲ። እወ ይፈልጣ እየ በላ። ካብኡ እየ መጺኤ ናብዚ ሱዳን። ግን ካብ ኣስመራ እየ ተበጊሰ። ግን ክሓተካ፣ እዚ ኩሉ ሕቶታት ትሓተኒ ዘለኻስ ንምንታይ ዕላማ እዩ? ቀዳማይ ነገር ሽምካ ከማን ኣይላለኻንን በለቶ። መቸም ናይ ሰምሰርቲ ኣሽማት ኣይጠፍኣናን። ብውሑድ 10 ዝኸውን ኣስማት ተሰኪሞም እዮም ዝጓዓዙ። ካብቲ 10 ዝኸውን ኣስማት ሓንቲ ፈልዩ፣ እወ ሓቅኺ፣ ደሓር ከኣ እኮ ኣይሓተትክንን። ብዝኾነ ግን መድሃኔ ይበሃል ኢሉ ካብቲ ናይ ሓሶት ኣስማት ኣለለያ። ቡኖም ቀዳማይ፣ ካልኣይ፣ ሳልሳይ ኢሎም ሰትዮም ወዲኦም። መድሃኔ ኮፍ ኮፍ ኢልዎ ዝነበረ ብድድ ኢሉ፣ እሞ ሰኑ፣ ኣነ ክኸይድ እየ በላ። ሕሳብ ናይ ኮኮኣን ናይ ቡንን ከፊሉ። ቲብ ኢሉ ድማ ዘይተሸርፈ ብጻዕዳኣ 100 ዶላር ገዲፍላ ከደ። ሰናይት ሪኣቶ ዘይትፈልጥ ዶላር ምስ ረኣየት ብስንባደን ብታሕጓስን ፍንጭሕ በለት። ንመድሃኔ ድማ ካብ ስርሖም ክሳብ ዝኽወል ብዓይና ኣፋነወቶ። ፍናን ሓቦ ተቐኒቱ ጉዕዞ ሰሃራ ንኽዛዘም 1 ሰዓት ምስ ተረፎ፣ ብማዕዶ ሰሃራ ውድእ ምስ ኣበልካ እትርከብ መኽዘን ናይ ሊብያውያን ኩፍራ ትበሃል ብሃሳስ ምስሊ ክሪኣ ጀመረ። ኣይደንጉየን እውን። መኪና ከም ንፋስ እናተሓምበበት እያ ኣእትያቶም። ገጽ እቶም ብወረጽ ዝፈልጦም ዝነበሩ ጨካናት ሊብያውያን ብኣካል ምስ ረኣዮም ብፍርሒ መላእ ኣካላቱ እዩ ከንፈጥፍጥ ጀሚሩ። ብዘይፈልጥዎ ቋንቋ ዓረብ ገይሮም ድማ ታህዲድ ወድእዎም። ፍናን ንቋንቋ ዓረብ ጸማም እዩ ነይሩ። ካብ ቋንቋ ዓረብ ጉም ወይ ኣጉዕድ ጥራይ እዩ ዝፈልጥ። ንሰን ከማን እተን ዝቐለላ ሓፍ በል ኮፍ በል ክብሉ ስለ ዝሰምዖ ዝነበረ እዩ ሒዝወን። ብድሕርዚ እቶም ሊብያውያን ኣብታሮምን ብረቶምን እንዳወጣወጡ ያላ ጉሽ እንዳበሉ ናብቲ መኽዘን የእተውዎም። ፍናን ነቲ ረሳሕ ዝኾነ መኽዘን እንዳተፈናፈነ እዩ ብየዒንቱ ኮሊልዎ። ናብቲ ሓደ ኣንጎሎ ጥምት ምስ ኣበለ ከክንዲ ብዕራይ ዝኾኑ ትዃን እቲ መንደቕ ምጻር ዝሰኣኖም ክመስሉ የማን ጸጋም ፍሕትሕት ክብሉ እዩ ዝሪኦም ነይሩ። ንሳቶም ግን ከምኡ ዝኾነሉ ምኽንያት ካብቶም ብጥሜት ዝሳቐዩ ዘለዉ መሳኪን መናእሰያት ካብ ዘይብሎም ደሞም ሰትዮም ከብዶም ከቢድዎም እዮም ፍሕትሕት ዝብሉ ነይሮም። ወዮ ፍናን እግሩ ከይኣተወ እዩ ከማርር ጀሚሩ። ዋይ ኣነ ኣሕዋተይ፣ ወላዲት ኣይትርአ እንዳበለ ንወላዲቱ ዘከረ። ነቶም ከክንዲ ብዕራይ ዝኾኑ ትዃን እንዳረኣየ ድማ፣ ኣንታ ከመይ ኢልካ እዩ ምስዚኦም ክሕደር? እምበርከ ክወግሕ ድዩ እዚ ምድሪ? ኢሉ ምስ ድኻሙ ከሎ ነቶም ትዃን ፈሪሑ ብኾፉ ሓደረ። መሬት ንርእሳ ክትብል ወጊሓ። በቲ መስኮት ናይቲ መኽዘን ጩራ ናይ ጸሓይ ክኣቱ እውን ጀመረ። ኮፍ ኢሉ ዝሓደረ ዋርድያ መሬት ብርህ ምስ በለ፣ ሽንቲ ከሽኖም ኢሉ ነቲ መኽዘን ክፍት ምስ ኣበሎ፣ ፍናን ካብ ኮፍ ኢልዎ ዝጸንሐ መንቀርቀር ብድድ ኢሉ፣ ንፋስ ብምርካቡ፣ "ተመስገን ኣምላኸይ" በለ። ሽንቲ ሸይኖም ምስ ተመልሱ፣ ቁርሲ ተባሂሎም ልብኻ ዘይኮነ የእዳውካ ዘነድድ ውዑይ ፓስታን ሩዝን ዝተሓዋወሰ ገይሮም ኣካረጅዎም። ድሕሪ ቁርሲ ምቑራሶም፣ ኩሎም እቶም ሊብያውያን ምስ ትርጁማን ሓበሻኦም ናብቲ መኽዘን ኣትዮም፣ "ነናብ ሰብኩም ያላ ደውሉ" በልዎም። ሪጋ ናይ ፍናን ኣኺሉ፣ ፍናን ኣብ ኤውሮጳ ሓው ወይ ሓብቲ ኣላህኒ እንተኢልካ ዕጽፊ እዮም ዝኽፍሉኻ ትብል ዘረባ ቀጻሊ ስለ ዝሰምዓ ዝነበረ፣ ናይ ሱዳን ናይ ሰናይት ቴሌፎን ሂብዎም። እቲ ትርጁማን ድማ ናብ ሰናይት ደዊሉ፣ "ሄሎ" በላ። ሰናይት ናይ ሊብያ ቁጽሪ ምስ ረኣየት፣ ነብሳ ብፍርሒ እንዳንቀጥቀጠ፣ "ሄሎ፣ ሄሎ" በለት። ካልኣይ ክፋል ይቕጽል። ነዚ ቪድዮ እንተፈቲኹሞ፣ ፕሊስ ሸር፣ ላይክ፣ ሳብስክራይብ ጌርኩም ድማ ቤተሰብ ናይዚ ቻነል ክትኮኑ እምሕጸነኩም። ኣብ ጸሓፍን ኣብ ተራኽን ዝኾነ ርእይቶን ነቐፌታን እንተሃልይኩም ድማ ኣብ ቦታ ኮመንት ክትገድፉልና እንዳተመነና፣ ሰናይ ቅንያት። ኣብ ካልኣይ ክፋል የራኽበና።